سلام زخوركم تخاتلتي لو ما عندي ما بحدش فيديو مس يلا أوروبا كذا في السودان أمريكا عبدالله تسوينا إمارات عرب أب باراديس أوف فيت ستادي مالتي تدربية ترخيص مالتي قديم تجارليت ميجر الماس هايلة بكل سنة أمبل 7 عامات عدمئة أبكتما لندن عباي بريطانيا بحمام تسوي أبي لومي أيكون انتقاقي كابزمت أبتعي مسمر أين برن إثيوبيا نعلم زجر ما حدا زينا وسي الله لما عين قيت مشات جميرنا قبل مرسي ودب حوحات بحبرة أوروبا نزوت مقلتي مرنب سلام بس سبرا مقلي كملانس لا تقولي نقر أخنا به هاي نفنان دمينا كل التحوات هزوكينا مفلي لي ودو صمدو كويتا صمدو قدم انت إذا أخوانك كم حديش تقرم انت تباسنا نعرق صبوغ تسرحنا خان مرق نتزس قرنا تريد سقم كل تخونكاس كم حدا قلصم سلام تازي ناي ويناي كي مسلكاتكم ناي بركت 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 ولا سب سلام تاي حدش لخونكم ندحر عليكم كوعد حنا مصاكم ناو چالانا لاو غزانا حدش لخونكم دما لايك مغار جمرو نفيديونا لايك مغار جمرو وسناي صاني سلام كأني يوردن سلام أوني علم بعلمه سلام يوردن هاجرنا سلام انتقينا علم بعلمه نحنا نقسم من أسي يقسم عديتا نقسم أبوتا تقسم إزقابير أملاك بعلمه محرته وردن كل جزء زعابة خالو بوتا يطعو نعايز عدي أطعمتي نحدا بأمريكا استفدت أرسبك أمريكا تعمل كونت خلا حدا أب هند استفدر أب باكستان استفدر السبكة قوم حد في الله كم زي زخونة نجارات أبقى العدو هيدا شوك جبر كله أبقى لبوتات كوين خصال كله دول ليس باتلو بزح تذكرات تدلوا حجي تسدت علامها سريحك ينزب يركا تماهيرك لو تنختبت ناتو تقوم قلنا له أنا بناتي كمرة كوين خزارة كله كن نعاي ولا حنت معلت أو تحاول يفلتني فتيمة حنت معلتي سجي أوه وسانة تكون لك أنت إذا تبو سكا من جمرة على ما هتغير كير كان لها أفتز خير كأنت تكسرها لك جيزي خانتك تقمر لك قدنا يكون كان إتو ويلكاب سدت كل نجار قرب كتان حكا أول سعيد أبو سمون زي أزرار بخوينكم زلوا كلكم رأيكم اللهم زدماني بسنكيتي بزعبا كبورن قديمن سنة باباون تقدلاين إساس تسقاي عملكيتو استزاروبي بزعبا قدلن دا تزاربن كله سن إساس تسقاي تقدلاي كيبله أو كله إساس تسقاي زبحال نفع سنة باباوي سلازبولو زنت الكايو بزبل نقفيتا يخلع على الكأني زلو مالتي أنا حجي بخلت عيني ريئيو نازي بتحدى وقن ناي تهواخ دو يخون تهواخ زسعبو جيقا دو يخون سنة باباو خيبله تقارلاي كيبله تزقبع معرقو كيهابه يسيح تسقايلو أو خلو على علو خمز اللمدة وعينة عزراربا أو عدناس ولان الجنرالات بتي معرقهم زي كونس بزي وقعوي أتصاوعا نتصوعو منا بزح جزيه بزعبا وچو خزارب كلها بكن برغادير جنرال غرز غير عند مريم بكن تبلسي وچو تبل وچو بز جنبار نيرو بز نيرو فيليبوس تبل أو خلها جنرال يلكا خيتصوعها مبزحت جزيه مالتي أب وقعوا زخنا أزراربا جن اتشمهم تلعلو أخا ولا ني بريزيدنت إساسون حب عصمون داولوكو يزاربي بزح جزيه البريزيدنت زاكل بناي دقشوق بناي ترى قامقا غيركا تصوعون كبدي بلي جن كم لمدي حب عصمون دابله يلعلو بزح سبون زارولي مالتي سلازي بخمسه عين دوت اميتو يخون بتحده بتهواخ بتحده كاني زي وقعوا تصاوع منالباش مس إساس تصقايكو ولا باكلون كي تفعلتي تعرفني أول أبسنة طبعا نويح غير سلازلو قدني يخرخب سلازي نتصبق غير كاتو قربون تفلتونس بشمو منتلا بالكاناي متصوع بهلون سلازلنا بعدنا دو يخون تبل بتحد وجن جن إساس تسقاي ترى يكون نيلو زبحال وسيخ الله إساس تسقاي زبحال إساس تسقاي جن زبحال ترى يكون إساس تسقاي زي فلت إيرتراوي يلن مالتي إذا خم تاي كم بالي نعمنت فيليبوس زبحال جنرال
ውጭ ዝበሃል ጀነራል ኣይትብልኒኻ ነዚኦም ዝበሃል ኢልካ ይትፅውዖም ኢኻ ፍሉጣት ስለ ዝኾኑ ነዚኦም ዘይፈልጥ ሰብ ስለ ዘየለ ብርጋዴር ጀነራል እገለ ከም ዝበሎ ኢኻ ትብል እምበር ብርጋዴር ጀነራል ገረዝጊሄር ዝበሃል ጀነራል ፊሊጶስ ዝበሃል ጀነራል ስብሓት ዝበሃል ኣይትብልኒ ኢኻ ኢሳያስ ፀጋይ ካብ ናይዚኦም ዘይውሕድ ስም እዩ ዘለዎ ኣብቲ ገድሊ ኢሳያስ ፀጋይ ክበሃል እንከሎሲ ከምቲ ሓደ ሓውና ኣብርሃ ገብረ ይመስለኒ ንባዕሉ ሰውራ ኢልዎ ኢሳያስ ፀጋይ ሓቂ ኢሳያስ ፀጋይ ማለት ሰውራ ማለት እዩ ብዓብዩ ትገድሊ ብዛዕባ ተጋልልቲ ትዛረብ ንድሕር ኣለኻ ኮንካስ ኢሳያስ ፀጋይ ገድሊ እዩ ንባዕሉ ሰውራ እዩ ስለዚ ዝበሃል ክትብሎ ንዑ ፈፂምካ ይትኽእልኒ ኢኻ ዝበሃል ክትብሎ ትኽእል ንሓደ ብዙሕ ዘይፍለጥ ስነ ጥበባዊ ገጣሚ ክኸውን ይኽእል ብዙሕ ዜማታት ደውፅእ ንደረፍቲ ዝህብ ግጥሚ እንድሕር ዳ ኮይኑ ከም ዝበሃል ገጣሚ ከሎ ዳዊት ዝበሃል ገጣሚ ኣሎ ንፉዕ ንኽስቶም ደርፊ ዝሃቦም ንኽስቶ ግጥሚ ዝሃቦ ንኽስቶ ዜማ ዝሃቦ ኢልካ ንፉዕ እዩ ኢልካ ክትልዕሎ ትኽእል ማለት እዩ ንኢሳያስ ፀጋይ ግን ኢሳያስ ፀጋይ ዝበሃል ንፉዕ ስነ ጥበባዊ ኣይትብሎን ኢኻ ክትብሎ ኣይትኽእልኒ ኢኻ ንዑ ዘይምጥን ኣገላልፃ እሞ ከዓ ብዛዕባ ገድሊ እንዳተዛረብካ እቲ ገድሊ ተጋዳላይ ዝበሃል ስም ቅርስና ክኸውን ስለ ዘለዎ ዋርሳይ ተባሂሉ ክብተኽ የብሉን እቲ ናይ ቀደም ምክንያቱ ቶም ናይ ሳሕል ምስ ጠፍኡ ቶም ናይ ሳሕል ኩሎም ብዕድመ ምስ ሓለፉሲ እቲ ተጋዳላይ ዝበሃል ሽም ክጠፊ ማለት እዩ ስለዚ ክቅፅል ስለ ዘለዎ ነዚ ዋርሳይ እውን ተጋዳላይ ንበሎ ኢሉ ብዛዕባ ኣገዳስነት ናይቲ ሽም እናተዛረበስ ንኢሳያስ ፀጋይ ዝኣክል እቲ ተጋዳላይ ዝብል ማዕርግ ከይሃበ ክፅውዖ እንከሎ ከተሓሳስብ ይኽእል ማለት እዩ ስለዚ ብዙሕ ሰብ ነቂፍዎ ስለ ዘሎ ክእረመላ የቕሬታ ክሓተላ ወይ መብርህ ክህበላ ክመፅእ ምዃኑ ርዱእ ኮይኑ ይስምዓኒ ማለት እዩ ካብኡ ንላዕሊ ንዓይ ዘሕሰበኒ ግን ወይ ሰብ ክሓስበሉ ዘለዎ ኮይኑ ዝስምዓኒ ግን ንምንታይ ኣድለየ ሕጂ እቲ ተጋዳላይ ዝብል ስምሲ ንዋርሳይ ተሪፉ ተጋዳላይ ክበሃል ከም ዘለዎ ርእቶ መሃቡ ኣወል ናቱ ጥራይ ሓሳብ ዋላስ ከምኡ በል ተባሂሉ ተላኢኺ እዩ ዝብል ዓብ ሕቶ ኣሎ ማለት እዩ ምክንያቱ መብዛሕቲ ግዜ ቅድሚ ሕጂ እውን በዓሉ ኣወል ከም ዝመስከሮ ኣፍና ዝሃበና ይንዛረብኒና ተጠንቂቕና ኢና ንዛረብ ትሽምድድ ትብሉኒ ወይ ሽምድድ ዘየልየኒ ከይዛረብ ምእንታን ዘይምልከተኒ ከይዛረብ ምእንታን ተጠንቂቐ ኣፅኒዐ መፅአ ዝዛረብ ኢሉ ነይሩ በዓሉ ስለዚ ከምዚ ዝኣመሰለ ዓብ ጉዳይ ኣልዒሉ ክዛረብ እንድሕር ዳ ኮይኑ ከዓ ናይ ግድን ቀጤላ መብራህቲ ተዋሂቦ ክኸውን ኣለዎ ዝብል ሓሳብ ኣለኒ ስለዚ ንምንታይ ኣድለየ ሕጂ ዋርሳይ ዝበሃል ተሪፉ ብተጋዳላይ ዝበሃል ክትካእ ምድላዩ እሞ ከዓ ኣብዚ ግዜ እዚ ዋይ ስለምንታይ ሕጂ ዝብል ሕቶ ብዙሕ ሰብ ክዛረበሉ ኣይትርኢን ኢኻ ኣብታ ናይ ኢሳያስ ፀጋይ ጥራይ ኣተኪሩ ትሰብ ማለት እዩ ስለዚ ኮነ ኢሉ እንድሕር ደይገበሮ ኮይኑ ከዓ ማዕርክ እንዲዚ ከዛርብ ዝግብኦ ኮይኑ ይስምዓንኒ ምክንያቱስ ምንጥል ኣቢልካ ብሽም ምፅዋዕ ኣብ ዓድናስ ኣብዚኣ ጥራይ ትርአ ደይኮነስ ኣብ ኩሉ ዘሎ እሞ ብዙሕ ተዘራርብ ኣላ ኣነ ብከምዚ ዓይነት እየ ዝሪኣ ግብረ መልሲ ውድብ ሕወሓት ብሕብረት ኣውሮፓ ንዝወፀ መግለፂ ልኡኽ ሕብረት ኣውሮፓ ዘውፅኦ መግለፂ መሰረት የብሉን ፌደራል መንግስቲ ስምምዕ ፕሪቶርያ ይጥሕስሎ ሕወሓት እቲ ልኡኽ ሕብረት ኣውሮፓ ኣብ ልዕሊ እዋናዊ ኩነታት ትግራይ ዘውፅኦ መግለፂ ትክክለኛ መረዳእታ ዘይብሉን ካብ መሬታዊ ሓቂ ዝረሓቐን እዩ ክብል ነፂግዎ ሕወሓት ሎሚ ኣብ ዘውፅኦ ወቃዓዊ መግለፂ እቲ ሕብረት ኣውሮፓ ግዚያዊ መንግስቲ እናሃለዎ ሕጋዊ ዝኾነ ቤት ምኽሪ ተመስሪቱ ብሓይሊ ወታደራዊ ምልመላ የካይድሎ ብምባል ዘቕርቡ ክስተታት ፍጹም ሓሶትን መሰረት የብሉን ኢልዎ እቲ ቤት ምኽሪ ቀዲሙ ብህዝቢ ዝተመረፀ ምዃኑን ስርሑ ዝቐፀለ ድማ ምስ መላእ ሕብረተሰብ ሰፊሕ ዝተተገይሩሉ ብኩለን ወረዳታትን ጣብያታትን ተቐባልነት ምስ ረኸበ ምዃኑ ኣብራህሪሁ ኣብቲ መግለፂ ኣብ ክልል ትግራይ ዘሎ ግዚያዊ ምሕዳር ረብሓ ህዝቢ ከውሕስ ከም ዘይከኣለን ከም መቐፀልታ ፌደራል መንግስቲ ኮይኑ ይሰርሕ ከም ዘሎን ብፅኑዕ ነቒፉ ሕወሓት ብተወሳኺ ኣብ ዙርያ ትግራይ ዝግበር ዘሎ ሰፊሕ ወታደራዊ ምንቅስቃስን ናይ ድሮን መጥቃዕትታትን ሓዱሽ ኩናት ናይ ምውላዕ ስጋኣት ከም ዝፈጠረ ብምሕባር ሕብረት ኣውሮፓ ኣብዚ ጉዳይ ስቕ ምባሉ ዘሕዝን እዩ ኣብ ኢትዮጵያ ኣብይ ኣሕመድ ናብ ስልጣን ካብ ዝመፅእ ኣትሒዙ ኣጃምርኡ ድሓን ዝመስል እኳ እንተነበረ ብዙሕ ከይፀንሐ ውግእ ትግራይ ተኸሲቱ ሕጂ እንተኾነ ኣብ ኦሮሚያ ናብ ክልላት ኣምሓራን ውግኣት እንዳቐፀለ እዩ ጥሜት ምፍንቓል ናይ ከተማ ናብራ ክብርን መለለይ ኢትዮጵያ ኮይኑሎ እንታይ ትሽግር ትብል ጀዋር ኣብይ ሎሚ ኣይኮነን ተጋጊው ካብ ዝመፅእ ኣብ ጥዑይ መስመር ኣይነበረን ገና ስልጣን ከይሓዘን ስሙ ከይተፈልጠን ኣምባገነናዊ ስርዓት ካብ ፓርቲ ናብ ውልቀ ሰብ ክሰጋገር ድሌት ከም ዘለዎ ሽዑ ፈሊጠዮን ክቃወሞ ጀሚረን ቢቢሲ ዝቕፅል ምርጫ ብዙሕ ርሑቕ ኣይኮነን እሞ ንስኻ ድማ ኣብ ኦፌኮ ኣባልን መሪሕነትን ኢኻ ኣብ ዝቕፅል ናይ ኢትዮጵያ ፖለቲካ እንታይ ተራ ክህልወካ እዩ ጀዋር ቁልጡፍ ተራ ክህልወኒ
أنا لومي مصحف مزرابن جمر كل قند مخنيات أزوم قلعو نبعال قلعة بشاشة نبعال قلعة بشاشة مالوتي أزوم قلعو أما عمق حدا جاي مقاتيم زلو أبهلم زبالة تعبيتن دنقرنان مالتي تقاب أزانو من أمرو من دفينو مالو إذا ما نعو من هجر نكبيد حدا جاي سلذا أنا زدليو مزر رابي يدلينا له أنت يقبر له مسلكا حجون نود بشاشاي نعنا نتقراين كهر من كله نام حرانا بوليتيكا معسكر تتقيم لهم حجر ما مسم حرا خواقا ان كله نورمو قلبابي قبرلو بسم أورمو نام حرا مهرام مالتي ازي ني إثيوبيا بكبيد حدا شمي موالو نحنا مسم حرا مستقارو مصومالي زلنا ناي بوليتيكا فللي بزرر بغتعن مفتح نعنا نعو من كوتا نقولنا تخون إثيوبيا مسراتني علامانا BBC سلازي أبزغت المرجعة تساتي في خام على الديو جوار حدا بها هلالو رئيس انت اللي كايخا متأمتأم يتقبر رئيس انت زي بالكا أمنتايكا قبيع تقبر مرجعة كايد زغيلكو منقست زقواتات أوروبوتا مزهولي لو مخلل محارا بحر دارن ستوسن بوتاتاتن انت زي كوينو كل تخلل أبتحت قوتطور يلن أورومياون كومو إثيوبيا خبز اللوا حموشميتنا 40 شعات ناي بارلمان ناي مرجع ونابر أب كندي بوتايو مرجع كايد زغل حجي إثيوبيا بزلاتو تجبات قناتات يبل إذا فانا تلفزيون كستوب هلولاد اللي كده جماعي إذنهم دقفوا لي حجون حجي يبل جوار محمد حجي إثيوبيا أبزلاتو تجبات قناتات بزعبا مرجع مزراب واقع يبلون مجمريا هاجر ناب سلام كن ملسال لنا أنصارو سلام كيمت بزعبا مرجع أيزربني كد محموش عمت بزعبا مرجع خنزارب نكلنا نحنا نيرنا هاجر نيرهنا سرعة نيرنا أبز حجز اللو خناتات كن بزعبا مرجع مزراب حزب مد نقاري BBC حجي أبي إثيوبيا زلو خناتات كتعزم نكلها قند زت حساس بكا وداين تاي جوار مفراس هاجر مبتان إثيوبيا تحساس بني نحنا منقال سولو زنبرنا جيزي هاجر منقست نيرو نحنا نتهاجر منقست نم معرارنا نقم كمنان عفنا نخق النس مسل زيقاتات كحلوينا نحتت نيرنا اتو قندس لزنبري لو مقن اتو قندي فلحو بلعو أمودي حجي دكاس دخل عني حنسا بستيت انتفريسي أمباغننا وزخونا منقست غتستخاخلك كالي إيكونوميز تبلاشو ستيت نعو نزي مرحي نود بشاشة مالتي يحجون نزي مرحي آليخا كستخاخلك كالي هاجر انت فريسقن مليسكا مهنات خبيري هاجر حنساب انت تبتينا مالت أبزي كله غستبولو لزلو إثيوبيا انت فريسا أوروميا يترفني أمحارا يترفني تقرايا يترفني نا إثيوبيا هاجر منقست انت فريسو بتنتني كابلاسو خمسة سندوت جبنا مالتي يبل جوار محمد ስለዚህ መቀጣዩ ምርጫ ላይ ተሳተፋለህ? ኢትዮጵያ ውስጥ ምርጫ ቅንጦት ነው። ጭንቅላት ካለ ነው ጥምጣም መጠመጠምበት። አንተ እንታይ ገዝጉም ጽጋብ ግዲ መንግስትን ህዝብና ይልን ንግሩን ነጊፉ አብያተ ትምህርትን ኮሌጃትን ከፊቱ 10 ዓመታት ፍጥርህም ይርዎ ልምዑል መንገድ አውታታት ይሄው እዝብላሽ ወደይ ገዝ ህንጻታት አድ ሀገር አዋናዊ ነው ሀጥ ይጠፊ ሕጂ አብዲ ገሪ ዘለ ገለ ሳዳለው ዝብድዕዝን ዝዓዘራዝን ናይ በሐቂ ዝገርም እንታይ እስከ ምናልባት ደራስሲ እስከ ደሓን ዓሻ ኮይኑ ልቢ ኣይገበረን ተጋጊዩ ዳይሬክተር ቁርብ ክትሓስብ ኣይትኽእልን እስከ ደሓን ዳይሬክተር እውን እስከ ደሓን ካብኡ ይሓሸን ተዋሳእቲ እቲ ተቕበልዎ ስራሕሲ እንታይ ይብል ኣሎ ናበይ ዝኸይ ዘሎ ትናቱ መግለጺ ክትሓስቡ ይትኽእሉ ወላ ንስኹም ካብኦም ኣይትሕሹን ኢኹም ሓራይ ደሓን እስከ እቲ መዋሊ እቲ ኣፍራይ እቲ ዘርጋሒ እቲ ገለ ኩልኹም ከኒ ቁርብ ኣይትሓስቡን እዚ ትዝንጥልዎ እዚ ትጸርፍዎ ዘለኹም ሰብ እኮ እዞም ኩላህና ማለት ትጸርፉናን ትዝንጥሉናን ዘለኹም ሲ ንሕና ብዝረኣናልኩም ኢኹም ደሞዝ ትኽፈሉ ንሕና ብዝረኣናልኩም ንሕና ብዝቐዳማይ ዓለም ኮይና እንተሪእናልኩም ኢኹም ደሞዝ ትኽፈሉ ካልኣይ ሓሚምና ኢልኩም ትወፁ ተጸጊምና ኢልኩም ትወፁ ገለ ኮይና ኢልኩም ትወፁ ገንዘብ ዘዋፅኣልኩም እዚ ብዝቐዳማይ ዓለም ዘሎ እዩ እዚ ስኹም ትጸርፍዎ ዘለኹም እዩ እዚ ትጸርፍዎ ዘለኹም ንስዩ ኣዋፂኡ ከም ትሕከሙ ዝገብረኩም ካብቲ ንሪኤልኩም ምጸገብኩም ከኣኒ
ካብትን احنا زرعنا لكم ገንዘብ مسرخبكم كا تمليسكم كم زيركم تزاناطلونا مالتي ናይ بحق يكم تحزنوا زي قال عالم ናይ بحق يكم تحزنوا حجي كي حفركم كم زيركم وصيكم كزاناطلونا كلكم سي قرب حلنا يلن سبكو صقيبو كاله جيغاتات كغبر خيلي نهيوتو اب حدغا اتيو كساب نمود وزدا هيوتو جين صقيبو تبلو ايناي تصقاب تبهال دلا ايناي ابز كل زول سدتኛ ኤርትራውሲ ስለተጸገበዩ ደቀስመራ መጀመር ታናዓ ከንታ ያምጣጣ ሐዊ በዚያ አፍ ጅምር ፍቅሪዮም ኩሉ ዝፈልጡ ናብሊ ቤት ለካ ዘለኹ ብጣዕሚ ራእሳ ማትዮም ፋራም ሓሪፍ ደቁሽቁዮም ንዝኾነ ነገር መነባብሮ ክነብርዎ ዝኽእሉ እዮም ኣብ ዓዶም ሪኦም ኩሉ ነገራት ዝወፅዮም ብጣዕሚ ፈቀራት እዮም ንሰብ ክብድሉ ኣይደልን እዮም ብጣዕሚ ማለት እዩ ኣብ ቅድሚ ኣምላኽ ዝብለካ ዘለኹ ረዲካ በተይ ብጣዕሚ ወላ ወዲቆም ሲ ከላይ ግዜ ተስኢኻ ምንባር ከም ዘለዉ ዝፈልጡ ደቂ ኣስመራ ጥራሕ እዮም እዞም ካልእ ደጋ ሓንቲ ግዜ مسويتهم تحارب مسويتهم قتلوا قال ملا حشرات يوم انا حشرات اولى سبع فوتين ذاتس واي سمارت تكون لك من هنا نجر قطمن لك سبارات حدا قلنا تلبنا بخم دخان انا قبيليهم يا سب غيرنا تقولوا لو من مهان كفلت عنه ثانك يو زينا مسواتين أول كفل إيميغريشن زيجنتن قديم تقاليت ميجر ألماز هايلة بكل سنة أمبل 7 عامات علمية أبكتما لندن عباي بريطانيا بحمام تسوي أبو ورحين حسش حنت عتميتن 75 أب هزباوي حيلتات حرنت إيرتراس تسلفت تقاليت ألماز أبوان حرنت أو قالسي أبيت صحفة مريحنت فاح بوليتيكاوي بيت صحفتن كفلي بوليتيكاوي من نغحن أب معقب مستيراو سندات ودب أورنيك تقادلتن مزقب سواتن دحرنا سندما أب منستري زينان كفلي إيميغريشنن زيغنتن أب مراي سندا عبي وفين أب نتاون أبركتو زقبرت حربن يأم سنة سرعة كبرى دما بعسران حموشتن سنة ساعة 4 دحر قطري أب مكان مقابر حربنياتات أسمرات فتيمم كفل إيميغريشن زيغنتن بمسواتي قديم تقداليت ألماس هايلس تسمعو مرير حزن الناقلتم نسدرا بيتا مكالستان مسارحتان صنعاتي هابكم يبل مجمرة مسمى يوهانس مسمى يبال زم كاب ولدي ويكا زخنا هاليكا زي كورس كاب نسرع يذهب النسمي مالتي تاريخي كعلى تخيل الباب شو عتحدار كتشحن حدن أب قدس يوسف بتكستان أب باراديز أوف فيت ستادي مالتي تدربية تاريخية مالتي أبزلنا يا بطل أبزلنا الحقيقة دما نبرة أمير بوليس تركيبة مالتي بعلى دينا زنابر مالتي كابوخا ناب مكان هو تسبيتال ناب سمرات سريدة مالتي شو كله تأناي تشيك مستقبرة مالتي ناب منستري أيام سأقول هناتن مول حلفنا تركيبه أب كساعة ودربات عمل سخون أب أسمر عبي مالتي أب أسمر عبي زختمت كابو ودي حمش عمت مسكون كخا ناب دبار وزركب مالي زختمت أبو غير مالتي كساعة ودي أحسن شو عمل زخون دما أبو كله قبنا تقبل لي كله كابولت تروحنا تقبل لي كساعة ودي أحسن شو عمل كساعة سواز خير مالتي أو تاني مالتي شو دما 30 كل تنزرع ناب سوا وريدا مالتي سوا خا نت بسلز رخبكم ناب كوليج أتي مالتي هب كوليج ما 4 عامات سماهرة بأودي سوشيولوجي بديكري تبريا مالتي دحري شمنت عامات بن كنت شنت تعتن أبزي أتمنى حنتي من سيدي سبيتي من إسعى أنت محريتات نسي نشتاع أناسي نحطش حن حدن والعاب زي بيجاجا وليدي كاب سدرايت حالي أمس محزاي ويني حاري سيو وليديو لحرقم أبزا خان شدخن أسأجي أجري فيو حسانا تعبية أخمس بالسمعكو إذا حجها وديك وسيد يمزي كاب عاد إنجليزي يمزي الهم حجي نحناسي نبوليس ركبنا يئنا نفولت أنا قريبنا نبوليس حتاتي إذا ملسي بيا مالتي تبخي بنبرت كاليين لمدا أنا دك أسيني والعاق ودي دربيه دسي دك أسين من حدار كأجيري أبعد إنجليزي مسي ولديك أبعد قعدات يمزلو
إلهني كبزيا تسانابتنا مالت حمخشتاي سره تقلين ماليا حتر إيدو غيرا متهني ጫማኻ አዲዳስ ነይርዎ አጂአዝ እትስማረኻ ድንግ በጣም አለባ ማለት ሸጊረዋ ጸጊምዋ ዝኾነ ነገር አትናይ መዕበያ ግድፍ አቢላት ተይዳ ማለት አው ግድፍ አቢላት ተይዳ እንተ ነርሳካ ከምስሊ ወረደኩም አምላክካ ቶም ተዕንቁ ነገር ተማሄር ኣብ ከም ደረጃ ዝበጽሕ አይሆ ወላዲትካ ኣብ ዝቀረበ ኣዋን ንኽራኽባ ኣብ ልዕላውነት ኤርትራ ከምኡውን ተቃዋምቲ ኤርትራ ኣብ ኢትዮጵያ ብሽም ኣድግን ሓመዱ ብሽም ሃገራዊ ድሕነት ብሽም ግንባር ገደዳ ተባሃሉ ብዙሕ ውድባት ኣብ ኢትዮጵያ ኣንጻር ኤርትራን ኤርትራውነትን ተዓጢቆም ክሰርሑ ፀኒሖም ኩሉ ህዝቢ ከዓ ክቃወሙ ንፅእል እታ ናይ መጨረሻ ካርዲ እታ ናይ መጨረሻ ክገብራ ስርዓት ብልፅግና ናይ ኢማራት ዓረብ ገንዘብ እንዳተመወለ ሪእዎ ኣለኹም ኣብ መንጎ ክልተ ይሕዋት ብሱዳን ሓዊ እቲላ ማለት እዩ ከምቲ ክቡር ፕረዚደንት ኢሳያስ ኣፈወርቂ ዝበሎ እዚ ኩናት እዚ ናይ ደገ ኩናት ዳ እምበር ናይ ሕዋት ኩናት ኣይኮነን ግን ነቲ ሓዊ ሓቢልካ ሓባቢልካ ገንዘብ እንዳሃብካ ሓዊ ሓውሮ ኪዕካ ንህዝቢ ሱዳን ኣብ ምብታን ዓብ ተራ ተፃዊታ ኢማራት ዓረብ ማለት ኢትዮጵያ ኣብ ኤርትራ ከምኡ ክሰርሕ ድዩ ኣይክሰርሕን ዝብል ሕቶ ቀደም ተፈቲኑ ብግዜ እንግሊዝ ሎመኸ እቲ ፈተነታት ኣብ ኣድግን ሓመዱ ተስፋ ቆሪፆም ከም ዝትሪእዎም ዘለኹም ከዓ ተባታቲኖም መንግስቲ ኢትዮጵያዊ ካብኦም ተስፋ ቆሪፂ ካብቶም ኣድግን ሓመዱ ካብቶም ውድባት ኣብ ኢትዮጵያ ዘለዋ ትርጉም ከም ዘይብሎም ርኢዎም ዳርጋ መብዛሕትኦም ኣብዚ ሕጂ እዋን ተባታቲኖም ኣብኡ ተዘይተዛረብና ሓይሽ ብሽም ሃይማኖት ዝግበር ምትእኽኻብ ብሽም ሃይማኖት ጌርካ ዝግበር ቃልሲ እንዳተባሃለ ግን ህዝቢ ኤርትራ ዜሮ ተፃዋርነት ዜሮ ተፃዋርነት እዞም ሰባት እዚኣቶም ተኣኪቦም ዘለዉ ንሃይማኖት ውክል ድዮም ንድሕር ዳኢልና ንክርስትና ወክለና ዝበሉ ሕብረተሰብ የለን ንምስልምና ወክለና ዝበሉ ሕብረተሰብ የለን ውክልና ካብ ሕብረተሰብ ናይ ኤርትራ ዝተቐበለ ብሃይማኖት ድዩ ብብሄር ድዩ ዝኾነ ነገር የለን ግን እዞም ሰባት እዚኣቶም ሪኦም ኣለኹም ብዙሕ ሸፈነ ተዋሂቦም ብዙሕ ሓገዛት እንዳተገብረሎም ብሽም እንታይ ይብሉ ነይሮም ናይቶም ኣድግን ሓመዱ ብሉን ይብሉ ነይሮም እዚኦም ከዓ ግሪን እዚኦም ሰማያዊ እዚኦም ከዓ ቀጠልያ ዝብል መፂኦም ኣለዉ ምትእኽኻብ ፍሉጥ ነገሪ ኣብዚ ትቃል ክደግሞ እውን ኣይደልን እየ ስለምንታይ ክደግሞ ዘይደሊ ነቲ ሃይማኖት ወይ ከዓ ነቲ ሕብረተሰብ ስለ ዘይውክል እዚኣቶም ተዓሲቦም ብናይ ደገ ሓይልታት ከም በዓል ኢማራት ዓረብ ኩሉ ግዜ እንታይ ዝገብራ ሃገራውነት ኣይኣምናን እየ ኣብ ሊብያ ንሕዳሪኹሞ ብኸምኦም ኣፈራሪሶሞ ኣብዚ ሕጂ እዋን ነዳዲ ወስዱ ወርቂ ወስዱ ከም ድልያቶም እቲ ህዝቢ ሊብያ ከዓ ነንሕዱ ከዓ ብቐቢላን ብሃይማኖት ዲናት የካይዳሉ ኣብ ሱዳን ልክዕ ኢማራት ዓረብ ኢዳ እትያ ኣብ ሱዳን ከዓ ዝኸይድ ዘሎ ኩነታት ኩሉ ርኢና ኢና ጀንዳ ቦለካ ትጋገር ኣብ ኢትዮጵያውን ትርእይዎ ኣለኹም ቤተክርስትያናት ትቃፀል ዝተፈላለዩ ነገራት ሽርሕታት ዝግበር ዓብይ ተልእኾ ኢድ ናይ በዓል ኢማራት ዘለዎ ብሚልዮናት ዶላራት ታፍሲሶም ሕጂ ከዓ እታ ናይ መጨረሻ ካርድ ማለት ብብሄር ፈቲኖም እዮም ኣብ ክልል ዓፋር ዝስልጥኑ ኣለዉ ብብሄር እዚኦም ከዓ ብጥርኑፋት ሃይማኖት ማለት እዩ ኣንጻር ኤርትራ ተዓጢቆም ንኽቃለሱ ግሪን ሪቮሉሽን ሙቭመንት ብዝብል ኩሉ ኤርትራዊ ክነጥቦ ዘለዎ ኩሉ ኤርትራዊ ከዓ ነዚ ጉዳይ እዚ ኣትሪሩ ክኩንኖ ዘለዎ ለይትን መዓልትን ብደይ ስክፍት ከምቲ ንኣድግን ሓመዱ ኩላትና ጠጠው ኢልና ከም ኤርትራውያን ዝመከትናዮ ከምቲ ካልኦት ከም በዓል ኣጋዝያን ከም በዓል ካልኦት ጥርኑፋት ኣብ ዝተፈላለዩ ኣጋጣሚታት ይመፁ እዮም ደው ኢሉ ህዝቢ ኤርትራ መኪትዎ እዩ ካብዚ ጉዳይ እዚ ከዓ ኩሉ ህዝቢ ኤርትራ ብሓንሳብ ደው ኢሉ ክምክቶ ይግባእ እዚ መምኽኔታ ዶ ዘየለ ነገራት እንዳሃብካ ዝግበር ነገር ግን ካብቲ ዕዝብቲ ሓሊፉ ካልእ ተምፅዎ ነገር ከም ዘየለ በዚ ኣጋጣሚ ክንሕብር ንፈቱ እዞም ሰባት እዚኣቶም ግን ብምንታይ እዮም ተጠርኒፎም ዘለዉ ብምንታይ እዮም እቲ ጉዳዮም ንኸሳልጥዎ ዝሓስቡ ዘለዉ ካብ ህዝቢ ኤርትራ ዓይኒ ዝተኸወለ የለን እሞ እቲ ዝኸፍአ ናይ መጨረሻ ካርዲ እቲ ብሃይማኖት ዝግበር ከዓ ኣዝዩ ሓደገኛ ስለ ዝኾነ ንሕና ከም ኤርትራውያን ክንኩንኖ ጥራሕ ሒዘለና ብብሄር እውን ይፍተን ከም ዘለውን ንፈልጥ ኢና ማለት እዩ ኣብ ክልል ዓፋር ባዕሎም ተጠሊዖም መንግስቲ ኢትዮጵያ ዝበሎ እዩ
ኤርትራ መንግስት አደጋነቱ ለኤርትራ ህዝብ ብቻ ሳይሆን ለጎረቤት ሀገራት እንዲሁም በቀይ ባህርና በአፍሪካ ቀንድ ላይ ጥቅም ላላቸው ወገኖች ጭምር በመሆኑ ሊደግፉን ይገባል ሲል የኤርትራ አማጺ ጥሪ አቀረበ። የሌላኛው አማጺ አመራር ደግሞ ጎዳናዎች ሁሉ ወደ አስመራ ይወስዳሉ የሚል መልእክት አስተላልፈዋል። የቀይ ባህር አፋር ዴሞክራሲያዊ ድርጅት ያሰለጠናቸውን ታጣቂዎች ማስመረቁን በተመለከተ ባወጣው መግለጫ እንዲሁም የንቅናቄው መሪ ባስተላለፉት መልእክት ትግላቸው የኤርትራ መንግስት ለማስወገድ መሆኑን ግልጽ አድርገዋል። የሰለጠኑት ታጣቂዎች ሽምቅ ውጊያን ጨምሮ ከፍተኛ የሆኑ የውጊያ ጥበቦችን የተማሩ መሆናቸውን በመግለጽ ዓላማችን የቀይ ባህር አፋርን ደህንነት ለማስጠበቅና መሬታችንን ነፃ ለማውጣት ነው ብለዋል። የአማጺው የቀይ ባህር አፋር ዴሞክራሲ እዚያቶም ጋር ብእስራኤልን ብኢማራት ዓረብን እንዳተበወሉ ኣብ ኢትዮጵያ ዝስልጥኑ ዘሎ ብሽም ዓፋር ናይ ኤርትራ ከምኡ ዓፋር ናይ ኢትዮጵያ ዓፋር ናይ ጅቡቲ ተገንፂላ ሓንቲ ሃገር ንክትከውን ብናይ ኢትዮጵያ ዝግበር ዘሎ ደገፋትን ሓገዛትን ካብ ኢማራት ዓረብን ካብ እስራኤልን ዝረኽቡ ዘሎ ሓገዛትን ሃገራውነት ዝበሃል እያምኒ ኣብ ኤርትራኻ ብብሄር ምፃእ ብሃይማኖት ምፃእ ብቀቢላ ምፃእ ህዝቢ ኤርትራ ዜሮ ተፃዋርነት ምስልምናን ክርስትናን ልዕሊ ዝኾነ ነገር ዋጋ ዝኸፈለ ሕብረተሰብ ኣብ ሓደ ጉድጓድ ዝተቐብረ ሎሚ መፂኻ ኣነ ክርስቲያኒ ኣነ እስላሚ እንድሕር ዳ ትብል ሃሊኻ ኮንካ ኣብታ ኤርትራውን ባይታን ቦታን የብልካ ሃይማኖትካ ናይ ውልቅኻ እዩ ሃገር ግን ናይ ሓባር ብሄርካ ናይ ውልቅኻ ክኸውን ይኽእል ሃገር ግን ናይ ሓባር እዚ እቲ ዝኸፍአ ፀቢብነት ወይ ከዓ እቲ ዝኸፍአ ኣብ ሓደጋ ከውድቕ ዝኽእል ልክዕ ኣብ በዓል ሶማል ኣብ በዓል ሊብያ ዝተደግመ ኣብ በዓል ሱዳን ዝካየድ ዘሎ ኣብ ኤርትራ ክሰርሕ ከምዘይክእል ነመኽኔታት ዝበሃል የለን ነመኽኔታት ዝበሃል የለን ኣብ ኤርትራ ኩሉ ማዕረ እዚ ፀለለለለ ዝግበር ዘሎ ኣብ ቲክቶካት እንድሕር ዳሪእኩሞውን ክስቶ ቪድዮ ሒዝላ ኣሎ ሓደ ክስቶ ሃይማኖቱ ክስቶ ሃይማኖታ እዚ ሒዝላ ኣሎ እንዳተባሃለ ዝዝረብ ዘረባ ጠንቅን መበገሲኡ ብድሕሪት ዝደፍእዎ ሓይሊ ከም ዘለዉ ክትፈልጡ ይግባእ ኩሉኻ ንፈልጥ ኢና ግን ሰብ ነዚ ፈሊጡ ከዓ ጠጠው ይሉ ለይትን መዓልትን ከምቲ ዝሓለፈ ፀላእቲ ኩሉ ግዜ ተሰዓርቲ እዮም ኣብ ቅድሚ ኤርትራዊ ፀላእቲ ኩሉ ግዜ ተሰዓርቲ እዮም። የድርጅት ሊቀመንበርና የሰራዊቱ ኮማንደር ኢብራሂም ሃሮን የተዋጊዎቻቸውን ብቃትና ዲሲፕሊን በማወደስ ዓላማችን የኤርትራን መንግስት መፋለም ነው ማለታቸው በመግለጫው ተመልክቷል። ኢብራሂም ሃሮን መልእክታቸውን ሲቀጥሉም ግባችን የራስን ዕድል በራስ መወሰንን ማረጋገጥ አስፈላጊ ሆኖ ከተገኘም ህዝባችንን ከዘር ማጽዳትና ከግዳጅ መፈናቀል ለመታደግ መገንጠልን ተግባራዊ እናደርጋለን ማለታቸው ተገልጿል። የኢሳያስ መንግስት የሚገባው ቋንቋ ኃይል ብቻ ነው ያሉት የቀይ ባህር አፋር አማጺ መሪ ኢብራሂም ሃሮን ቀጣዩ ተግባራችን የባህር ኃይል ማደራጀት ጭምር ስለሆነ በስልጠናና በመሳሪያ ጉዳይ ላይ እየመከርን ነው ብለዋል። የኢሳያስ አፈወርቂ መንግስት አደጋው ለኤርትራ ህዝብ ብቻ ሳይሆን ለጎረቤት ሀገራትና በቀይ ባህርና በአፍሪካ ቀንድ ላይ ጥቅም ላላቸው ስለዚህ ድንጋጽ ዝበሃል የለን ኣብ ልዕሊ ስርዓት ብልጽግና ድንጋጽ ዝበሃል ዝኾነ ነገር ግደፎ ነቲ ድዋዕ ከነብለይና እንድሕር ዳኢልኩም ወስቁሉ ዋላ እንድሕር ዳኢልኩምን ኢልኩም ክትሕው ዝተዘይኪልኩም ኣጆኻ ንኩዕ ድዋዕ ዓብሎን ስርዓት ብልጽግና ክትብላለካ ምስ መን ዝበሃል ሕቶ የለን እምበር ውእ ፕረዚደንት ኢሳያስ ኣፈወርቂ ኣብቲ ናይ ጥርዓን ፅንዓ ደግለን ዝነበረ ማለት እዩ ዝተዛረቦ ኣዝዩ ኣገዳሲ ዛዕባ ናብቀብሎ ናይዚ ህዝቢ ዝትምነ ብውሽጢ ይኹን ብደገ ብዙሕ ነዚ ህዝቢ ዝኸዳኽም ከንበርክኽ ዝደሊ ዘይናቱ ክበልዕ ዝደሊ ነዚ ህዝቢ ንምምቕቓል ዝሰርሕ ዝነበረን ዝደሊ ፀላእን ማእለያ ይብሉን ከምቲ ኣቐድም ኣቢሎም ሸኽ ዝራይ ተዛረብዎ ንሓደ ሓያል ህዝቢ ንሓደ ትፈርሖ ህዝቢ ክትስዕሮ እንተዘይሊኻ ገፅ ንገፅ ከይገጠምካ ኣብ ነናሓድሕዱ ኣጣሊእኻ ናብ ፋሊስካን ትደሊ ሕማቕ ነገር ክትረክብ ሕማቕካ ኣብኡ መንገዲ ምግላፅ ስለ ዝኾነ ክሳብ ለይቲ ሎሚ ነዚ ነገር እዚ ክጎትት ዝኽኣለ ከምዚ ዝኣመሰለ ናይ ውሽጥን ናይ ግዳምን ሕማቕ ድልየት ንንእሽቶ ነገር እናሳወረ ን80 ዓመት ዝጎተተ ጽልኢ በዚ ሎሚ ዝግበር ዘሎ መዛዘሚ መደምደምታ ኣብዚ ምብፅሑ ትዝዓበየ መልእኽቱ እዚ ህዝቢ እዚ ብመንገዲ ናይ ዝሎሚ ዝተፈረመ ውዕል ኣብ መንጎ ጠርዓን ፀንዓ ደግለን ክሳብ ክንደይ ሓያል ህዝቢ ምዃኑ ኣብ ናሓድሕዱ ክፍጠር ዝኽእል ምንህሃርን ጽልእን እንተደኣ ተሰማሚዑ ፈቲሕዎ ኣብ ቅድሚኡ ደው ዝብል ፀላእ ከም ዘየለ ዘርኢ ኣብነታዊ ስምምዕ ስለ ዝኾነ
بدرجة ناي طرعان ناي تنع دقلن طراي زي كونه بدرجة حزب إرترا بملء زرقه عوت ناي سممع زخا عوت ناي حزب إرترا مقانو زرقاقطلنا عبي بسراتي قبها الكأس إلي كتكل بخانا يقولون إلي كساور نزلي أيدك مني طبعا بزحونا يدليونيو سلام كمتص فقر سنيت ناي سبات كمتص زدلقن ناي بحقي حيال حنقول بخام مسوعتي سلازدليو كبيت سرحيو بدي أوسدي نسألي جزء يتوسدني نز تحنت مفراس جزء أيوسدني قليل نجار كايو سلازي نزل ترخيبو زول عوت نزل ترخيبو زول سمعنا كل تياتهم حزبتات كما أبنت موسى ترايزي كونه كم تقدمهم لبامات زولوه كم بيلن عيننا كنحلوه يقبا نايزي سمع عزي وحسنتن تسفى ذهبن زقبره كم تقدمت تقصقوه بدقز مسعى منقص دفافي هو بحيلي زبصحور سمع زي كونه ناي كل تياتهم حزبتات بغض الياس بسلام هارسان السلام زمصت لزخونه إذي حدا زرت أمام النجري كل جزء تأمامين كات جبرو واحد وين زدليب كات لزخونه إثيوبيا نعلم زجر ما حدا زين أوصي الله لما عندي طيت مشات جميرنا يزبل طيت نجربيت هاجرات نشت لنا طيت مشات جميرنا إنا أو كتصالي أو كربع عوانات درونات ون مسرحن مشاتن كنجمرينا مدافع ون مسرحن مشاتن كنجمرينا نزيو نقولوا بتهاجرات كنشت ألنينا نشت ألنونا لنا زول وزلو الموارح جميرنا أيد مشات جميرنا هنا ناي دولار شرفي ناي وصعي شرفي نرغبل لنا هنا اتت نشت أزلنا فابريكات أيد اللي حقومي اللومي جن وتعدراوي قصاقصات عوش هاجر سلا زي نبرنا نزيلو صز نبرنا وصعي تاريخاو زخونه منقدي قيسنا يلنا بطيت طيت زملكت ጉዳይ عوصا صقعتኛ ኮይና ከምዘይ ነብረ ረጋጊጽና ለና ጥራህ እንተ ይኮነ ጎረባብት ሃገራት እውን ብሙልአን ንዓና ገዛአና እየን ስለዚ ቀጽልና ናይ ድሮን ቴክኖሎጂ ክነታዓታቱን ድሮናት ክነምርትን ኢና بAI artificial intelligence ዘመናዊ ቴክኖሎጂን ተጠቂምና ከምዚኦም ዝበሉ ቴክኖሎጂታት እንዳስፋሕና ክንከዲና ናይ ቀሊልን ከቢድን መሳርሒ ኣብ ሃገር ውሽጢ ነምርተለና ኢና ናይ ኣቅርቦት ሕፅረት ነይሩና እዩ ነገር ግን እዚዩ ብደንቢ ፈቲሕና ኣለና እዚ ካባና ሓሊፉ ንጎረባብት እውን ኮይንና ኣለና እዩ ኢትዮጵያ ጥይት ኮነ ድሮን ንጎረባብቲ ሃገራት ምሻጥ ጀሚራ ማለት ጎረቤት ዓድታት ኩለን ተሓሚሰን ማለት ምክንያቱ ናይ ኢትዮጵያ ናይ ኢኮኖሚ እቶት ጥይት እንተኮይኑ ኢትዮጵያ ኣብ ውሽጣውን ከተባርዕ ባዕሎም ቶም ናይ ናጽነት ሓይል ዝበሃሉ ዝገዝእዋ እዩ ክመስላ ናብ ሱዳን ክትሸይጥ እያ ናብ ሶማልያ ናብ ካልኦት እንድሕር ምሻጥ ጀሚራ ዙርያ ምሻጥ ተጀሚራ ኣብ ኣተን ናዕቢ ምልዓል ነቲ ቢዝነስ ከስፋሕፍሕ ዝኽእል ንሱ ኣብዘን ጎረቤት ሃገራት ናዕቢ ምልዓል ማለት ስለዚ ብዋናነት ክንሪኦ ዘለና ኣብዚዩ ኢትዮጵያ ጥይት ፋብሪካ ምኽፋታን ዘይምኽፋታን ኣይኮነ ኢትዮጵያ ጥይት ፋብሪካ እንተኸፊታ ቀርኒ ኣፍሪካ ክሕመስ እዩ ከፊታ እያ ትኽክል እዩ እዚ ንኸይቕፅል ምግባር ነተን ጎረቤት ዓድታት እውን ሰላም ምርካብን ዘይምርካብን ወሳኒ እዩ ዝኸውን ማለት ብግልፂ ግን ከፊቶም እዮም ንሶም ጥራሕ ግን ኣይኮነ ብጥይት ፍታሕ ነገር የለን ኣብ ኢትዮጵያ ዘሎ ውግኣት ኩሎም ቦቲን ዝኽፈት ዘሎ በብግዚኡ ዝኽፈት ኩናት እውን ዝውላዕ ኩናት እውን እዚኦም ብጥይት ጌርና ክንፈትሖም ኢና ጥይት ረኺብና ስለ ዘለና ወደናኹም ዝብሉ እንተኮይኖም ተጋግዮም ኣለዉ ምክንያቱ ደርጊ እውን እኮ ናይ ጥይት ፋብሪካ ከፊት ነይሩ ሕዚ ኣይኮነ እንተኸፊት ደርጊ እውን ናይ ጥይት ፋብሪካ ነይሩ ወይ ናይ ደርጊ ናይ ጥይት ፋብሪካ
ندرجي سلطان خوصلو يكال نا أبي أحمد نايت فابريكاون نا أبي أحمد سلطان خوصلو زخيل يكون نيتيبيا ون صدمات فتح الله ايت شميتا ايت شيء أخاف كترخو وتخل دولار فليك أمريكا مشلا أمريكا قاف أمريكا بنا أمريكا ورقة أو سياق ترخو وتخل يوزعني إثيوبيا بناتي مويا أنا ناي ماين معدنن بعد موياي هيدروجيولوجيستي بناتي مويا طرح انتري اي إثيوبيا عبوزح خبابي معدن استعدلت عدي إثيوبيا بأفريقيا درجة زوزحن بمتأنون زلعله متأن زلوهم عقم زلوهم رباطات زلوها كيف ففتراوي قلايات تعدلت يا إثيوبيا كرسم مدر مايا أو قرب أزركب مخعاتك زبهال أكفرات زلوها عدي يا إثيوبيا لم يتعدي أو كم زول عدي ناي حمد ماين سقم زي ولا عدي ناي معدن واحد زي ولا عدي تكنولوجي تتقيمة ممرات انت تخيل نملع علم كتقربو تخيل ناي حرشا وسيت ما نم هاجر علم أي متوددر imagine إسرائيل ناب علم تقربو ناي حرشا تكنولوجي وسيت كافتنا بكرمي تزلو هاجرات حنتي إسرائيل أب كرميت كاف زلوا هاجرات حنديا ناي إسرائيل تكنولوجي كم زلوا أبناء إثيوبيا ناي ما عقمي ما يبلان إسرائيل أبناء إثيوبيا ناي ما عقمي أبناء إثيوبيا ناي حمد سريت لمعنت أبناء إثيوبيا ناي بزح حزبي جبار أتيتو كندينا إذا أكل كون كم تخيل إسرائيل ناب عالمكو ناي حرشاوتي إكسبورت جبار إسرائيل ماي زي بالله نسافر على هاجرات نجوردان نابنت ماي إكسبورت قبر الله إسرائيل ماي زي بالله عد ماي سريحة بحري ناي بحر ماي دي سالي نايز جيرا أكيفرا ريچارج اوبتمايزيشن كايرو الجيرا اوبتمايز تغيرو تو ريچارج نو أكيفر زاتو كرسا مدر بلصيغا ما يوصيان جوردان شي هذو ووتر إفشنس وخانة تكنولوجي كاب إسرائيلي مسارات نحرشة تكنولوجي دريب إيريجيشن سبرينكلر قلم الزبار ما يقود طبط زخون إزيو إكسبورت تكنولوجي إكسبورت قبر نحرشة وصيت إكسبورت قبر ما يوني إكسبورت قبر إثيوبيا نسو كمزل لوم ممسو أبينا يكبابي إثيوبيا يو مقوح سنة زي واللي خركبي أبينا يكبابي إثيوبيا يو عرسو زي يخيل جبار عرسو زي يخيل هزو خركبني يلن زلوا صقا تنصيفا زي بالله صقا تلمن عدي يا إثيوبيا مالك سلازي قيد شيطنا خمس خنقبرينا خبلو خلو قيد كمرتن تخيلهم رقص كومن دالنا نخنبر ويس كقياريو تغنتات زبل كالي نقر كوينو قيد شيطهم كنبرينا خبلو خلو السم نحنا كم تجارب تزمرت وطيتنا وانا خمس مسؤول فلتينا وقعنا خمس يوم بدرهم حديقنا مزوات كعنا نحنا ايغن بلغ علينا قوم ان داولنا دينا خنبر ويس تغير نقر كلو ايو كالي نقري غير الله احنا نيبعلنا مريتنا انكلاخل جنا انت يمصنا هلو انكلاخل كون كون لنا انت مص يوم حديقا موقعها زنبره تاريخنا سلازخونه حدش نقر يخونه جن ازي خلو قالو نعلم نقرب لنا نعلم عداقاس بقى بوزي درجة إنا نحزز لنا إلهم كزارو وصلز دليل تنايدرون تكنولوجي نمرت لنا إلهم بعلو أبي أحمد اندافر مزرعهم أب سكرين تري وزل لهم فوتو قد محزون أو زريهم يو حزي نايت إيد سمم عنت جيرنا لنا مسلسة هاجر زول وان زي قلت وان سلسة هاجرات من كون يخونها يبقى لك عمز أمريكا تقور مالتو أمريكاس حدا تاريخ ندم بوكني
ቅድሚ ሕዚ ኢራንን ኢራቅን ክገጥማ ከለዋ ካብ 1980 እስካብ 88 ይመስለኒ 8 ዓመት ዝወሰደ ኩናት ኣብ ኢራን ኣብ ልዕሊ ኢራን ብኢራቅ ክኽፈት ከሎ ኣሜሪካ ንኢራቅ እያ ትድግፍ ነይራ ወላ ዩናይትድ ኪንግደም እውን ንኢራቅ እያ ትድግፍ ነይራ ሸው ንኢራቅ ኣፅዋሪ ይቕበልዓ ነይረን ይህብኣ ነይረን ብኢንተለጀንስ ናይ ሳተላይትን ናይ ካሊእን ሓገዝ ይገብራላ ነይረን እዚ ኩሉ እንዳገበራ ንኢራን እንዳጨቆና ኣዚሮም ግን ናይ ኣሜሪካ ብሮከራት ጥይት ዝሸጡላ ብረት ዝሸጡላ ብሮከራት ናይ ኣሜሪካ ምስ ኢራን ዝሰርሑ ነይሮም ሸው ኢማጅን ኣሜሪካ ባዕላ ከም ሃገር ንኽልቲአን ብረት እንዳቕረበት ተዋግእን ነይራማ ዝኾን ዘሎ ይመስለኩም ኢትዮጵያ እውን ንሱ ቅዲ እንዲያ ትወዲ ኮፒ ኣብ ምግባር ኣይሕመን ንሳይ ክገብር ንኣብነት ኣብ ሱዳን ንኽልቲኦም ከቕርበሎም ክእል እዩ እንድሕር ኣምሪታ ኢትዮጵያ ክንዱ ዝኣክል ክተምርት ኣይኮነ ሱድ መፈራርሒ ይዛረቦ ዘሎ እንተገይራቶ ግን ንሱዳን ንኽልቲኦም ጥይት ከቕርበሎም ሱዳን እዩ ዝውዳእ ናይ ሱዳን ሪሶርስ እዩ ክወስድ ዝኽእል ናይ ሱዳን ሃፍቲ እዩ ክወሃቦ ዝኽእል እንተኽኢልሉ ኢትዮጵያዊ ኮንካ ክትሓስቦ ከለኻ መከላከያ ሰራዊት ናይ ፌስቡክ ገጽ ናይ ጌታቸው ረዳ ትስዓትን ገለን ዝተዛረቡ ኣብዚኣ ኮፍ ኣቢሎም ኣምፅኦም ኣለዉ እዚ ኸዳዓዚ ድምፂ ወያነ ዝፅሒፍዎ ነይሩ እንተዝኸውን ሼር ገይሩ ወይ ስክሪንሻት ኣልዒሉ መልሲ መሃበ ነይሩ ግን ናይ ኢትዮጵያ መከላከያ ሰራዊት ናይ ፌስቡክ ገጽ ከምኡ ስለተፃሓፈ እዚ ሰብ እዚ ሎሚ እንታይ ኢልና ሰሜን እዝ ሕወሓት ይወቂዕዎ ኢልና ወይ ድማ ኩናት ናይ ሰሜን እዝ ሕወሓት ይጀሚርዎ ኢልና እዚ ሰብ እዚ ኩሉ ነገሩ ሸይጢ እዚኣቶም ንውድብ ሕወሓት ዝዕቅንዋ ዝነበሩ ብስዩም መስፍን በባይ ፀሃይን በቶም ሽዑ ዝነበሩ ኢንክሉዲንግ ኣቦይ ስብሓት ማለት እዩ እዚ ሰብ እዚ ነዚኣ መልሲ ይሃበና ካልኦት ፅሒፎም ነይሮም እንተዝኾኑ ምናልባት ደብረፅዮን ዝኾነ ነገር ፅሒፉ እንተዝኸውን መልሲ ንምሃብ ንድሕሪት ኣይብል ወይ ሕወሓት መግለፂ ውፅኢ ነይሩ እንተዝኾን መልሲ ንምሃብ ንድሕሪት ኣይብል እዚ ሰብ እዚ ገና ክንቅፅል ኢና ኣባይ ፀሃይን ስዩም መስፍንን መን እዩ ኣስመላሽ ወልደ ስላሴን እውን ደብረፅዮንን መንጀሪኖን ቀቲሎሞም ኢሉ ፅዋሕ ክዛረብ ክእል እዩ ሰርፕራይዝ ክትኾን ኣነ ነጊረኩም ኣዲስ ኣበባ ንመጀመርያ ግዜ ምስ ከደ ድሕሪ ሕጂ ጌታቸው ረዳ ማለት እቲ ኣብ ኩናት ትግራይ ንቲዲኤፍ ወኪሉ ዝዛረብ ዝነበረ ንሕወሓት ወኪሉ ዝዛረብ ዝነበረ ንህዝቢ ትግራይ ወኪሉ ዝዛረብ ዝነበረ ሰብ ሕጂ ንብልፅግና ደጊፉ ክዛረብ እዩ ከይ ሰርፕራይዝ ከይትኾኑ ማለት ከይድንፅኹም ከይትግረሙ ኢለ ተዛሪበ ነይረ ኦፍኮርስ እዚ ሰብ እዚ ከይዲ ኮይዱ ነጊረና ኣለምሸት ደግፌ ኣብ ሂወት ታሪኹ ሕጂ ወዲ 70 ገለን ዓመት ኮይኑሉ ሂኖውስ እዚ መንግስቲ እዚ ከም ዝወድቕ ይርድኦ ኣሎ ሰላም ንግበር ይብለና እዚ ሰብ እዚ ሰሜን እዝ ብሕወሓት ተወቂዑ ኢልና ነዚ ሰብ እቶም ከዳዓት ብምሉኦም ኣብቲ ኣዲስ ኣበባ ዘለዉ ብምሉኦም ትሪእዎም ዘለዎም ነንባዕሎም ኣይሰማምዑ ኣንጭዋን ድሙን እዮም ኢለውኩም ኣበይ ካብቶም ናይ ኢትዮጵያ ናይ ድህንነት ክስታይ ዝነበሩ ዕሩኽትና ኣለዉ ቀዳማይ እንዳዕለልና ከለና ብምሉኦም እቶም ኣብ ኣዲስ ኣበባ ዘለዉ ዕሩኽትኻ እቶም ናይ ቀደም ዕሩኽትና ማለት እዩ ሕጂ በዓል ጌታቸው ካ ሃዲሞም ምስ መፁ ማለት እዩ ንሓደ ናይ ኦሮሞ በዓል ስልጣን ሽመልስ ኣብዲሳ ሎማዓንቲ ንጌታቸው ደው ኢሉሉ ንዓ ንዘራረብ እስኪ ወይ ምሳሕ ንብላዕ ወይ ሻይ ኣንስተ እንድሕር ኢልዎ ብዛዕባ ክፋእ ናይ ጀነራል ዮሃንስ እዩ ክዛረብ ዝውዕል ጀነራል ዮሃንስ ብርሃኑ ጁላ እንድሕር ፀዊዕዎ ብዛዕባ ክፋእ ጀነራል ፃድቃን እዩ ክዛረብ ዝውዕል ፃድቃን ብዛዕባ ክፋእ ናይ ሳሞራ ነሰይ ነንባዕሎም ኣንጭዋን ድሙ ናይ ሰማ ማለት ሰሜን እዝ ሕወሓት ይወቂዕዎ ኢሉ ጌታቸው ረዳ ምስ ተዛረበ መጀመርያ መልሲ መን ሂቡ መስለኩም ግእዝ ሚድያ እስትሪእዎ ዘለኹም ወዲ ዓድዋ እንከሎ ብሽምግልና ዝሽቅጥ ማለት እዩ ግእዝ ሚድያ ንጀነራል ዮሃንስ መንጋግ ተዛረቦ ዘረባ ጠቂሱ ኣይ ቲንክ ኢንተርቪው ኣይሰማዕዎን ቅድሚ ሕጂ እውን ኢንተርቪው ዝሃበሉ ጀነራል ዮሃንስ መንጋግ ወላ ሓንቲ ተፈለየ ነገር የለን ጌታቸው ረዳ ሰሜን እዝ ሕወሓት ባዕሉ ይወቂዕዎ ባዕሉ እዩ ኩናት ጀሚርዎ ክብል ከሎ ጆን መንጋግ መፅኡ ግእዝ ሚድያ ኣብቲ ናቱ ገፅ ንስኻ እውን ተሓታታይ ኢኻ ኢልዎ ስለዚ ኣብዚ እንታይ ዝብል ሰሜን እዝ ከመመታቱ በፊት ጌታቸው ራሱ ዋና ተዋናይ ከነበረበት
ኦኬ እሺ ያንዳ ተጻፈ ዋና ተዋናይ ከነበረበት የጦር አውርድ ፕሮፓጋንዳ ጋር በቀጥታ የተያዘ ነው። ሰሜን እዝ መምታት ድንገት ዱብ ያለ መብረቅ ሳይሆን ሰሜን እዝ ከመመታቱ በፊት ጌታቸው ረዳ ራሱ ዋና ተዋናይ ከነበረበት የጦር አውርድ ፕሮፓጋንዳ በቀጥታ የተያያዘ ነው። ቶም ቅድሚ ሕጂ ብልጽግና ትግራይ ዝነበሩ ማለት ግዕዝ ሚዲያ ምሳና ፕላኔት ሆቴል ዝነበረ ጆን መንጋግ ቅድሚኡ ናይ ትግራይ ናይ ወታደራዊ ኮማንድ ፖስት ሓላፊ ዝነበረ which is ጀነራል ፊሊጶስ እንዳጻፈዐ ዝእዝዞ ዝነበረ ሰብ ማለት ትማሊ ንሻዕብያ ተጎንቢሑ ዝሕሽከር ዝነበረ ካብ ማእኸል ከተማ መቐለ ንኣክሱም ሻዕብያ ዓጂቦሞ ዝኾነ እዚ ሰብ እዚ ሕጂ ሻዕብያ ክፃረፈ ወይ ግን ንጌታቸው ረዳ እንታይ ኢሎ ሕጂ መፂኻ ቆሚካ ትዛረብ ዘለኻስ ትማሊ ንስኻ ዋና ተዋሳኣይ ማለት እዩ ተዋሳኣይ ነርካ ሰሜን እዝ ክውቃዕ ንስኻ እውን ኢድ ነርካ ኢኻ ኣብ ናይ ኣዙሪት ዝብል መፅሓፍ ካብቶም እቲ ኩናት እቲ ክካየድ ኣለዉ ኢሎም ዝወሰኑ ሓደ ካብኦም ጌታቸው ረዳ እዩ እዚ ንሕወሓት ዓብ ዕድል ዓብ ኣድቫንቴጅ ንዓና ንሕወሓት ንድግፍ ምክንያቱ ነንባዕሎም ኣብ ኣዲስ ኣበባ ኮፍ ኢሎም ከመይ ከም ዝጋራዕ ጨውሮ እዩ ጌታቸው ረዳ ኣብ እንታይ ዝበሃል ቀበና ወንዝ ትማልል ኢሎም መዓልቲ ምስ ወዲ በሻሻ ኮለል ይብል ነይሩ በዓል እዚኣቶም ነንባዕሎም ከም ዘይሰማምዑ ከረድአኩም ስለ ዘለኹ እየ ንምንታይ እዮም ዘይሰማምዑ እንድሕር ኢልኩም ገንዘብ ንምንታይ እዮም ዘይሰማምዑ እንድሕር ኢልኩም ፅባሕ ኣብ ትግራይ መንግስቲ ክቅየር ኢሎም ስለ ዝሓስቡ ገሊኦም ናይ ትግራይ ክልል ፕሬዚደንት ክኾኑ እዮም ዝደልዩ ገሊኦም ናይ ትግራይ ክልል ናይ ፕሮፓጋንዳ ናይ ፀጥታ ሓለፍቲ ክኾኑ እዮም ዝደልዩ ገሊኦም ኣብ ትግራይ ዘለዋ ኣብ ኣዲስ ኣበባ ዘለዋ ናይ ትእምት ካምፓኒታት ክወርሱ እዮም ዝደልዩ ኣብ ኣዲስ ኣበባ ተን ቤስት ዝበሃላ ህንፃታት ካላሶታት እንድሕር ኢኹመን ናይ ትእምት እዩ ሱር ኮንስትራክሽን ወጋገን ባንክን ካልኦትን ዝሰርሑ ህንፃታት ረይቦ ኣዲስ ኣበባ the best building ሓቂ ኣብ ኣዲስ ኣበባ ነዚ ክወርሱ ዝፅበዩ ስለ ዘለዎ ተስፋ ስለ ዘለዎ ሕወሓት ክድምሰስ ንስኹም ዲኹም ክድምሰሱ ንሱ ኣብ መሬት ዘሎ ነገር ስለ ትሪእዎ ተንዝኣከብኩመን ገንዘብ ናብ ዶላር ቀይርኩም ተስግርዎ ንፈትሩ ነንባዕሎም እዮም ከምዚ ኢሎም ክናቆቱ ዝውዕሉ እዚ ፅቡቅ ይቐፅልዎ ንሕና እውን ክንሕግዘኩም ኢና በቲ ንሕግዞ ናይ ግድን ክንሕግዘኩም ኢና ብዝኾነ እዞም ኣብ ኣዲስ ኣበባ ተኣኪቦም ዘለዉ ቆራዲት ኣበሎ ኩሎም እዚኣቶም ነንባዕሎም ከመይ ከም ዝባላልዑ ርኢኹምዎም ኣለኹም ሓቂ እዚ ኣበሎ እዚኦም ብምሎም ነንባዕሎም ክሳነይ ዘይክእሉ ባዕዚኣቶም እዮም ሓቂ ባዕሎም ክሳነይ ዘይክእሉ ባዕዚኣቶም እዮም ሓቂ ባዕዚኣቶም እዮም ስለዚ ጆን መንጋግ ነቲ ጌታቸው ረዳ ዝሃቡ መልሲ ሂብዎ ጆን መንጋግ መልሲ ክህብ ከሎ ወይ ምስ ሳሞራ ክደዋወል ምስ ሳሞራ ብዙሕ ኣፈላላይ ዘለዎ ኣይመስለኒ ኣብ መንጎ ፃድቃንን ኣብ መንጎ ሳሞራን ዘሎ ግን ኦረዲ ተወዲኡ ትግራዋይ ንትግራዋይ ሓቢሩ ክሰርሕ ከምዘይክእል ነንባዕሉ ክባላዕ ምዃኑ ወዲ በሻሻ ፈልጥ ዳስዋይ ድማ ዝጥቀም ዘሎ ኣብ መወዳእታ ምናልባት ንዶክተር ኣብርሃምን ንሳሞራን ሒዝዎም ክኸይድ ተዘይኮይኑ ዝተረፍኩም ኣብቲ ኣዲስ ኣበባ ዘለኹም ወላ ሓደ ዝኣምነኩም ሰብ እዩ ስለዚ ጌታቸው ረዳ እንድሕር ተዛሪቡ ጆን መንጋግ መልሲ ዝህብ እንድሕር ኮይኑ ጻድቃን ተዛሪቡ ሓደ መልሲ ዝህብ እንድሕር ኮይኑ ንሕና ስርሕና ፅቡቅ ጌርና ንሰርሕ ኣለና ማለት እዩ እዚኣቶም ብምንም ተኣምር ተሰማሚዖም ክሰርሑ ከም ዘይክእሉ ወዲ በሻሻ ፈልጥ ግን ንግዚኡ ይጥቀመሎም ኣለ ሓቂ ጻድቃን ኣብዛ ሰሙን እዚኣ ጥራሕ ክልተ ግዜ ናብ ሚድያ መፂ ታክገብር መፂ እንድሕር ኢልኩም ተረኛ እሱ እዩ ነይሩ ሎማዓንቲ ሶኒ እዩ መኒ ኢንተርቪው ገይሩ ገና ክንሪአ ኢና ናይ ወለዶ ናይ ምንቅስቃስ ተጋረዶ ገለ ዝብል ሎማዓንቲ ፈንዮሞ ነይሩ ስለዚ እዚአን ከም መእተዊ ክንጥቀመለን ስለ ዝደለኹ እየ ናብ ከዳዕ ጻድቃን ቅድሚ ምኻድና እዚ ከዳዕ ጌታቸው ረዳ ቅድሚ ሕጂ ተዛረቡ ዘረባ ነይሩ ምክንያቱ መቐለ ተተሓዘትላ በራብዓይ ዓመት ዝኽበር ዘሎ ሎሚ ሓቂ ማለት ነው ናይ ሃገር ናት ብሎ ማሰብ ይፈልግ ብዙ ሰው እንዳላቃለ እኔም ሞቅ በሚለኝ ሰዓት እንደዛ አስባለሁ
ትግራይ ሀገር ናት ብሎ ማሰብ የሚፈልግ ብዙ ሰው እንዳለ አውቃለሁ። እኔም ሞቅ በሚለኝ ሰዓት እንደዛ አስባለሁ። እዚ ሕጂ መጀመርያ አዲስ አበባ ሃዲሙ ምስ ከደ ዝተዛረቦ ዘረባ እዩ ሓቂ እዚ ብቀይሕ ምልክት ገይረሉ ዘለኹ ትሪእዎ ኣለኹም ዓዲግራት ዩኒቨርሲቲ መምህር ዶክተር ተመስገን ተዘይተጋግየ ሮንግ ሜሴጅ ከይነሕልፍ ምእንታን ትክክለኛ ሽሙን ታሪክን ክነግረኩም እዚ ናብዚ እንደ ዘላ ዶክተር ተመስገን እዩ ዝበሃል ትሪእዎ ዘለኹም ዶክተር ተመስገን ማለት ታሪኩ ክነግረኩም ጌታቸው ረዳ ነዚ ኩሉ መንእሰይ ትግራይ እንታይ ሊጋዲዎ ትግራይ ትስቀር እንዳበለ ትግራይ ሃገር ክትከውን እያ እንዳበለ ይጋዲዎ ብኸዳዕ ጻድቃን ብቐዳማይ እንታይ ኢልና ኢትዮጵያ እንድሕር ፈሪሳ መጀመርያ ትግራይ እያ ትጉዳእ ኢሉ ኦሮሞ ትጉዳእ ኣምሓራ ይጉዳእ ጉራጌ ይጉዳእ ከምባታ ይጉዳእ ገለ ከምኡ ዝበሃል ነገር ኣብ ርእሱ እውን ኣይመፀሎ ኢትዮጵያ እንድሕር ፈሪሳስ መጀመርያ ትግራይ እያ ትጉዳእ ኢሉ ትግራይ ካብ ኩለን ክልላት ናይ ኢትዮጵያ ሕጂ ትጉዳእ ዘላ ኣብ ዕፅዋን ክባን ዘላ ኣብ ስደት